ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም። ምሳኹም ዘለኹ ኣፍሪቃዊ ኣንበሳ እየ። ሕጂ ካልኣይ እዚ ሓደ ካብቲ ዝዓበየ ጸገማት ናይዚ ዘለናዮ ክፍለ ዓለም ወይ ድማ ምዕራባዊ ክፋል ተባሂሉ፣ ክፋል ናይ ዓለምና ተባሂሉ ዝስመ፣ ብዛዕባኡ እንታይ ሽግራቶም፣ እዚ መነባብሮኦም ከመይ ይመስል ቁሩብ ክንድህስሶ ክንፍትን ኢና። ድሕሪ እዚኣ ኢንትሮ ረኽበና። ሓራይ እምበኣር እዚ ኩላኹም ኣብዚ፣ ብፍላይ እዚ ኤውሮጳ ዘሎ ወይ ድማ ኣብዚ ኣሜሪካ ገለ ዘሎ፣ ኣብ ካናዳ፣ ኩላኹም ኣብዚታት ዘለኹም ትፈልጥዎ ኢኹም እቲ ኩነታት ከመይ ይመስል፣ እንታይ ኣሎ ዘለናዮ ነገራት ኣስፊሕኩም ወይ እትው ኢልኩም ስለ ዘይረኣኹም ወይ እምበረይ እንታይ ኣሎስ ኩሉ ይርዳእኩም እዩ፣ ክትርእይዎ ወይ ድማ ብፍላይ ተሓሲብኩም ብዛዕባኡ ክትሓስቡ ገለ ክትፈልጥዎ ትኽእሉ ኢኹም ኣብ ከባቢኹም ዘሎ ነገራት ማለት እዩ። ሕጂ በቲ ቀዳማይ ክንጅምር ኢና። እሱ ኸ እንታይ ይመሲልኩም? ስድራኻ ኣብ እንዳ ዓበይቲ ምጉሓፍ። እዚ ኸላይ ሓደ ካብቲ ዝታሽሙ እዚታት ኣብዚ ምብራቕ ናይ ኤውሮጳ የለን ክገርመኩም፣ ኣብተ ምዕራብ ዝበሃላ እዩ ዘሎ። እዚ እንታይ መሲልኩም? ሕሰብዎ፣ 18 ዓመት፣ 18 ዓመት ሓብሒቦም ይዕብዮምካ ገለ ወፂኻ ገለሲ ነተን ዘለዋ 18 ዘይኣኽላ ዕድመ ምሳኻ ክነብሩ ዘይክእሉሉ ገለ ቦታ እዩ ዝዓዲ እዚ። ተረዲኹምኒ? ስድራኻ ዝኣኽሉ ገለ መለ ክንደይ ዓመታት ማዕኮርካ ሓፂቦምን ገለ ንዕብዮምካሲ ኣብ መወዳእታ ነተን ቁሩብ ተሪፈን ዘለዋ ዓመታቶምሲ ክንደይ ብገምጋምሲ 67 70 እዩ ዝበፅሕ ሰብ። ተረዲኹምኒ? ነዘን መብዛሕትኡ ኸላይ ጦረታ ዝወፅእ ካብ 65 ገለ እዩ። ነዘን 5 10 ዓመታት ተነውሕ 20 ዓመት ተፀኒሖም ምሳኻ ገለ ነዘን ዓመታት እዚአንሲ ምዃን ንስድራኻ ሕሰብዎ ማዕረ ክንደይ። ኣብ ዓድና ከምዚ የለን። ኣብ ዓድና ጌጋ እዩ። ንስድራኻ ዘዕበዩኻን ማዕኮርካ ሓፂቦም ሓብሒቦም ዘዕበዩኻ ስድራ ኣልዒልካ እንዳ ዓበይቲ ትጉሕፎም ኒኻ ገለ። ኣብዚ ብፍላይ ዘሎ ኣብዚ ዓዲ ብፍላይ ዘሎ መብዛሕትኦም ብዙሕ ብዙሕ ብፍላይ መብዛሕትኦም እኮ ክንብል ኣይንኽእል ኢና፣ ግን ብዙሓት ደቆም ኣለዉ ንስድሮኦም ካብ ዘይርእዩ ገለ ኣብኡ ጉሕፍዎም በቃ ዳርጋ ዓመት ገይሮም ገሊኦም ዝበፅሖም የለን ገለ ገለ። ማዕረ ክንድዚ እዩ ዘሎ ብዛ ዓዲ፣ ተረዲኹምኒ? ማዕረ ክንድዚ እዩ እንታይ ዝበሃል ዘሎ። ካልእ ካልኣይ እዚ ዘይሕጉስ ምዃን፣ ዘይሕጉስ ምዃን ኣብዛ ዓዲ ባህሪ እቲ ኩሉ ግዜ ላይፍ ኢዝ እንተኾይኑ፣ ቀሊል እንተኾይኑ ህይወት፣ ብፍላይ እዚ መንግስቲ ዝቕልበካ እንተኾይኑ፣ ከይሰርሓ ከይረሃፅካ ህይወት ብዙሕ እንታይ ዝበሃል ኣይኮነን። ተረዲኹምኒ? ህይወት ሲ ብዙሕ ጥዑም ህይወት ኣይከውን እዩ። ኩሉ ግዜ ብርቱዕ ህይወት ተኾይኑ እዩ ደቂ ሰባት ሕጉሳት ንኸውን። ብርቱዕ ህይወት ተዘይኮይኑ ኩሉ ሰብ፣ መብዛሕትኡ ሰብ ሕጉስ ኣይኮነን። ተረዲኹምኒ? That's why ከላይ እቲ ናይ ጭንቀት ዝተባህለ፣ እዚ ናይ ጭንቀት ወይ ድማ ናይ ጭንቀት ክብል ከሎ ከመይ መሲልኩም? እዚ ተጨኒቐ ገለ ንብሎ ብናይ ትግርኛ ዘይኮነ ዲፕሬሽን ማለት እዩ። ኣብ ዓራቱ ተደርቢ ኣይስራሕ ኣይገለ ዝኸውን ሰብ ምሻሎ ከምኡ ኣብዚ ዓዲ ላዕሊ እዩ ገለ። ኣብዚ ዓዲ ላዕሊ እዩ ብጣዕሚ እዚ ናይ ጭንቀት መድሃኒት ዝወስዱ ገለ መለ። ተረዲኹምኒ? ኣብ በዓል ዓድና እዚ የለን ገለ። ኣብ በዓል ዓድና ሰብ ተጨኒቐ ገለ መለ ገለ እዩ ዝብል እምበረይ ኩሉ ክፅዕር ደቂሱ ዝውዕል ስርሑ ገዲፉ ኣነ ሎሚ ተጨኒቐ ክሰርሕ ኣይክእልን እየ ዝብል የለን። እቲ ብዛዕባ ጭንቀት ከምዚ ዓይነት ከማኒ ብዙሕ ኣይንፈልጦን ኢና። ምኽንያቱ ኣብዚ ዓዲ ብዝያዳ ዝደጋገምን ሰብ ዝሓስቦን እቲ ህይወት ቀሊል ስለ ዝኾነ ከላይ መብዛሕትኡ ሰብ ኣብ ከምዚ ዓይነት ኩነታት ይወርድ ማለት እዩ። ተረዲኹምኒ? ካልእ ካልኣይ እዚ ክሪሚናል ማለት እዩ። እዚ ክሪሚናል ዝበሃል ቴሮሪስት ኢልካ፣ እዚ ካራ ምህራም ኢልካ ገለ መለ ኩሉ ኣብዚ ዓዲ ብጣዕሚ እዩ ግኑን። ተረዲኹምኒ? ማራ ማራ እዩ ግኑን ኣብዚ ዓዲ። ክትርእይዎ ትኽእሉ ኢኹም። እዚ ካራ ምጥባሕ ይኹን ገለ መለ ኩሉ ነገር፣ ኩሉ ናይ እዚኢታት ዝብለኩም ዘለኹም ረኣይዎ። ኣብቲ ጎግል ኣቲኹም ጥራይ ጠውቕዎ ወይ ድማ ጸሓፍዎ ገለ እዚ ዝብለኩም ዘለኹ ክትረኽብዎ ኢኹም። ገለ ክትረኽብዎ ኢኹም። ማራ እዩ ግኑን ኣብዚ ዓዲ። ተረዲኹምኒ? ማራ እዩ ግኑን እዚ ክሪሚናል ድራግ ኢልካ፣ እዚ ድራግ ናይ ሓሽሽ ገለ ኩሉ ሰብ፣ ብዙሕ ሰብ እዩ ናይ ሓሽሽ ታሽሙ ኮይኑ ዘሎ። ብዙሕ ስርቂ ገለ መለ ማራ እዩ ግኑን፣ ማራ እዩ ግኑን። ኮፍ ኣቢልካ ቦግ ኣቢሎም እዮም ዝኸዱ ብዛ ዓዲ። ከምቲ ንስኹም ትሓስብዎ ወይ ድማ ታሽሙ ይኮነ። ከምቲ ንሕና ዘይንሪኦ፣ ከምዚ ክፉእና ንሕና እባ ስለ ንዛረብ፣ ንሶም ክፉኦም ስለ ዘይዛረቡ እዩ እቲ ናቶም ክፉእ ዝሕባእ እምበረይ። እዚ ስርቂ ብዛ ዓዲ ማራ ዝገድድ ካብ በዓል ኣፍሪቃ። ተረዲኹምኒ? ማራ እዩ ብዛ ዓዲ ቦግ እዩ ገለ። እዞም ናይ ሓሽሽ ገለ መለ ማራ እዮም ሰረቕቲ። ተረዲኹምኒ? እቲ ካልእ ካልኣይ ሴፍ ኣይኮነን፣ ከም ዝበልኩም ሴፍ ኣይኮነን እዚ ታሽሙ። ብፍላይ በዓል ሎንደን ማራ እዩ ሓደገኛ፣ ከምቲ ቅድሚ ሕጂ ተዛሪብናሉ ነበርና። ሎንደን ሓደገኛ እዩ። ተረዲኹምኒ? ሓደገኛ፣ ብጣዕሚ ሓደገኛ ቦታ እዩ። ኩሉ እዚ ንደቂ ኣንስትዮ እቲ ማራ ውሕስነት ዘለዎ ቦታ ተባሂሉ ዝፅዋዕ ኣበይ መሲልኩም? ኣብ በዓል ዱባይ ገለ እዩ። ለይቲ ሙሉእ ወላ ኣብ ዓድናሲ 1 ሚልዮን ካሽ ሒዝካ ኣብ ኢድካ ክትኸይድ ገለሲ መን እዩ ኣብ መገዲ ዝዛረበካ? ዝዛረበካ ሰብ ትበሃል የለን። ወላ ሓደ መፂኡ ገለ መለ ዘግድፈካ ኣብ ማእኸል ፅርግያ ገለ የለን። ኣብዚ ዓዲ ማንኪና ገይሮም ረጊፆም እዮም ዝወስድዎ ገንዘብካ። ካሽ ሒዙ ክኸይድ ዝኽእል ሰብ የለን ኣብዚ ዓዲ። ማራ ኢኻ ተጠማታይ። ብፍላይ ሕጂ ካልእ ካልኣይ ኣሎ። እዚ ካልእ ነጥቢ ከልዕሎ ደልየ ዝፀናሕኩ እዩ። ንሱ ካልኣይ እንታይ መሲልኩም? እዚ ኣርቲስት ኮይንካ ወይ ድማ እዞም ፍሉጣት ሰባት ትርእይዎም ዶ? ኣብዚ ዓዲ፣ ኣብዚ ኤውሮጳ ወይ ድማ ታሽሙ ዝበሃል በይኖም ክኸዱ ይክእሉን እዮም። ሕልሚ እዩ ገለ፣ ሕልሚ እዩ። ሓንሳእ ፍሉጥ ኮይንካ ገለ በይንኻ ክትኸይድ ኣይትኽእልን ኢኻ። ማራ እዩ ታሽሙ። ኣብ ዓድና በዓል ማይናስ ይኹን ገለ መለ ኩሎም ኣብ ናይ ኣፍሪቃ ብሓፈሻ እቶም ፍሉጣት ዝበሃሉ ሲ መን እዩ? ኣየናይ እዩ ከም ጸጥታ ገይሩ ብኸባቢኡ ገለ መለ ዝኸይድ? ዝኸይድ የለን፣ ወላ ሓደ ዳርጋ የለን። ማራ እዮም፣ ምስ ኣዕሩኽቶም ምስ ገለ እዮም ዝዘናግዑ፣ ዝሓስቦም ከማን የለን። በዓል ማይናስ ኣብ ጽርግያ ኣስመራ እዮም ሸናዕ ክብሉ ትሪኦም፣ ወላ ሓደ ዝዛረቦም ሰብ ከማን የለን። ኣብዚ ዓዲ ማይናስ ሕጂ ሓደ ካብቶም ዝተፈለጡ ኮሜድያን ናይ ኤርትራ እዩ። ዝበለጸ ተዘይኮይኑ። እዚ ሰብ እዚ ሲ በይኑ እዩ ኣብዚ ዓዲ፣ ኣብቲ ዘለኹም ሃገር፣ ኣብዚ ናይ ኤውሮጳ፣ እቲ ዝበለጸ ኮሜድያን ወይ ድማ እቲ ዝበለጸ ታሽሙ ተዋሳኣይ ከም ዝብለኩም ዘለኹ፣ ተዋሳኣይ ወይ ድማ ታሽሙ ምርኣይዎ፣ 10 ሰባት እዮም ከቢቦሞ ዝኸዱ። እሶም 10 ሰባት ጥራይ ይኾኑ፣ ምስ ብረቶም ምስ ገሊኦም እዮም ኩሎም። ምኽንያቱ ሓደገኛ እዩ። ኣብዚ ዓዲ በይኖም፣ ብፍላይ ኣብ በዓል ኣሜሪካ ሰከንድታት እዮም ዝጸንሑ። ኣድራሽኦም ኣብ ኢንተርነት ተእትዮሞ እዞም ደረፍቲ ትርእይዎም እዮም፣ ቀልጢፎም እዮም ዝቕተሉ። መዓት ጸላኢ እዩ ዘለዎም። ማራ እዩ ሓደገኛ። ኣብ ኣሜሪካ ትሰምዑ ኣለኹም ኩላኹም። ክስቶ ሞይቱ፣ ክስቶ ሞይቱ፣ ክስቶ ሞይቱ። መዓልታዊ እዩ ዝመውት ደራፋይ። መዓልታዊ እዩ ዝመውት ደራፋይ። ተረዲኹም? ንፍሉጥ ተኾይንካ ማራ እዩ ውሕስነት ዘይብሉ። እዞም ኩሎም ረኣዮም፣ እዞም ናይ ኩዕሶ ተጻወቲ፣ ታሽሙ ገለ ዓበይቲ ኩኑ ገለ መለ፣ ኩሎም ተኸቢቦም ኢኻ ትሪኦም ክኸዱ ገለ። ምኽንያቱ ኩሉ ግዜ ኣለዎም ገንዘብ ከም ዘለዎም ስለ ዝብሉ ኣብ እቲ ህይወቶም ሓደገኛ ዓይነት እዩ። ተረዲኹምኒ? ኣብዚ ዓዲ ብዙሕ ሰብ እዩ ዝጠዓስ። ከምዚ ፍሉጥ ምዃኑ ብዙሕ ሰብ እዩ ዝጠዓስ። ተረዲኹምኒ? ብዙሕ ሰብ እዩ። በዓል ክርስትያኖስ ክዛረቡ ከለዉ ዋላ ሰምዕዎም ኢኹም። ኣንሕናስ ካብ ፍሉጣት ክንከውንስ ዘይፍሉጣት ምዃን ምሓሸን። ምኽንያቱ ደቀይ ዋላ ኣውፂእ ከዘናግዖም ኣይክእልን እየ። ሰብ ደድሕሪኦም ጎይ ገለ መለ። ተረዲኹምኒ? እንታይ ይገብሩኻ እቲ ሰብ ክቐትለካ ድዩ ዝመጽእ ዘሎ ዋላ ክሰኣል ድዩ ምሳኻ ኣይትፈልጥን ኢኻ ገለ። ሕጂ ማራ እዩ ከምዚ ውሕስነት ዘይብሉ ነቶም ፍሉጣት ማለት እዩ። ተረዲኹምኒ? ካልእ ካልኣይ እቲ ኒክለር ፋሚሊ ዝበሃል ማለት እዩ። እቲ ኒክለር ፋሚሊ ከም ትቕርብ ተንኪፍናዮ ዝጸናሕና፣ እቲ ፋሚሊ ሲ ኣይፋቐርን እዩ ገለ። ተረዲኹምኒ? ምኽንያቱ እቲ ሃይማኖት፣ እቲ ባህሊ፣ እቲ ፍቕሪ ሃገር ገለ ዝበሃል፣ እቲ ፍቕሪ ገለ መለ ማራ ስለ ዝጸቕጥዎ ገለ፣ ማራ ክረግጽዎ ስለ ዝረአ እዚ ፍቕርታት ኢልካ ገለ መለ ኩሉ ሕፍሽፍሽ ከብልዎ ነቲ ሰብ ርእሱ ገለ መለ። እቲ ናይ ፋሚሊ ዩኒት ዝነበረ፣ ናይ ፋሚሊ ፍቕሪ ዝነበረ ቀደም ክሓልፈልካ ሕለፈለይ ዝነበረ ዳርጋ ተሪፉ እዩ ኣብዚ ዓዲ። ኣብ ሓውን ሓብትን ስድራስ ዘይፋቐዱሉ ግዜ ይበጽሕ ዘሎ። ኣይፋተውን እዮም ነንሕድኦም። ኣሕዋት፣ ክልተ ኣሕዋት ገለ ካብ ዘይራኸቡ 3 ዓመት ዝገብሩ ኣለዉ ኣብዚ ዓዲ። ተረዲኹም? ኣብ ሓደ ሃገር ከለዉ፣ ኣብ ሓደ ዓዲ ከለዉ። ምኽንያቱ ወላ ሓንቲ ዘራኽብ የብሎምን። ሃይማኖቶም ኣግዲፎሞም እዮም። ሃይማኖት ኣመንቲ ይኮኑን፣ ገለ ይኮኑን፣ ገለ ወላ ሓንቲ ዘራኽብ ነንሕድኦም የብሎምን። ወላ ሓንቲ የብሎምን። ተረዲኹምኒ? እዚ ከምዚ ኣብ ዓድና ገለ እዚ ፍቕሪ ዝበሃል ዓርክኻ እንተ ማራ ትፈትዎ ኮይንካሲ ትባእሰሉ፣ ትሕነቐሉ፣ ትጣፍኣሉ። ኣብ ጻዕዱ ኣትሪፎም እዮም ነዚኢታት። ተረዲኹምኒ? ዋላ ሰብ ከማን ንሰብ ተሲኡ ክዛረበሉ ይክእልኒ እዩ፣ ኣብዚ ግዜ እዚ። ክዛረበሉ ይክእልኒ እዩ። ተረዲኹምኒ? ከምዚ በቃ፣ እዚ ጌጋ እዩ፣ ነዚ ሰብሲ ትሃርሞ ኣለኻ። ኣብ ጽርግያ ክበኣስ ትሪኦሞም ሰብ፣ ክንደይ ሰብ ድዩ ካብቶም ዝሓልፉ ራእይዎ ኣብዚ ቪድዮታት ገለ። እቲ ኣላጊሱ ዝዓረቕሲ ውሑድ እዩ ብጣዕሚ። ተረዲኹም? ኣምኪኖሞ እዮም ገለ። እቲ ከምዚ ዓይነት ገይሮም እዮም። ሕጂ ብሓፈሻ ነቲ ፋሚሊ ዝበሃል ፋሕፋሕ ኣቢሎሞ እዮም ገለ። ተረዲኹምና? ፋሕፋሕ። እቲ ዋላ ዳይቮርስ ሬት ክትርእይዎ ትኽእሉ ኢኹም። እዚ ናይ ፍትሕ። ኩሉ ሰብ እዩ ዝፋታሕ ኣብዚ ዓዲ። ሰበይቲ ንሰብኣይ ኣይተኽብሮን እያ ገለ። ማራ ኩሉ ሰብ እዩ ዝፋታሕ። እቲ ምኽንያቱ እቲ ኒክለር ፋሚሊ እውን እቲ ፍቕሪ እቲ ናይ ፋሚሊ ትርጉም ዝነበረ ኣትሪፎም እዮም። እዚአን ደቂ ኣንስትዮ ወጨጭቲ በዓል ፌሚኒስት ገለ ዝበሃላ ንሰን ኣትየን ኣብ መንጎኦም ፋሕፋሕ ኣቢሎም እየን። ምኽንያቱ እቲ መብዛሕትኡ እቲ ፓወራት፣ እቲ ሓይልታት ገለ በቶም ሓዳር ዘይብሎም፣ በቶም ብዕሉጋት፣ በቶም ገለ እዩ ተታሒዙ ዘሎ። ተረዲኹምኒ? እሶም ከላይ ንሃይማኖት፣ ንፋሚሊ ገለ መለ ሪስፔክት፣ ክብረት የብሎም። ኩሉ ነቲ ባህልን ገለን ክደማስስዎ ገለ ሰብ፣ ምኽንያቱ ናይ ሰብ ጽቡቕ ነገር ዋላ ሓንቲ ይገድሶም እዩ ንሶም። ተረዲኹምኒ? ከመይ ጌርካ ከምዚ ትብል? እሶም ጽቡቕ እዮም ዝደልዩ፣ መንግስቲ ናይ ኤውሮጳ ጥዑይ እዩ ትብሉ ተሃሊኹም፣ እዚ ናይ ኮሮና ቫይረስ ረኣይዎ ገለ። ተረዲኹም? እዚ ኮሮና ቫይረስ ዝበሃል ሕማም ምስ ኣተወ ገለሲ እንታይ ነይሩ? እዚ ሲ ወላ ሓንቲ ቫይረስ ጥራይ እዩ። እፈልጡ ነይሮም እዮም በዓል እቲኦም መድሃኒት ዝሰርሑ ገለ መለ ከም ዘይሰርሕ እቲ መድሃኒት ይፈልጥዎ ነይሮም እዮም። በብቁሩብ እንዳግደሉ፣ እንዳግደሉ፣ ሎሚ መዓልቲ 80 ይሕው ይብሉ፣ ጽባሕ 10 ሕው ይብሉ፣ ድሕሪ ጽባሕ ሓሙሽተ፣ ድሕሪኡ ዜሮ ገለ። ሰብ ምስ ወሰደ፣ ኩሉ ሰብ ዝወስድ ምስ ወሰደ ማለት እዩ። ንክንደይ ዓመት ስድሮም ገሊኦም ዓባዮም ከፋኑ ክቐብሩ ዘይከኣሉ፣ ኣዴታቶም ሞይተን ክቐብሩ ዘይከኣሉ ሰባት ሶሪ ይበልዎም ንወፂኦም። ሕጂ 3 ዓመት ድማ ዓፂኦም ናብ ገዛ። ተረዲኹምኒ? ሕሶ ኣቢሎም እዮም። ወላ ሓንቲ ነበር። ኮፈል ሓፈል፣ ኮፈል ሓፈል ተስእ ከም ዝኽፈቶ፣ ማስክ ከውፃዮ ክትበልዕ ከም ዝግበሮ እዚ ንኽብሉ ክላገፁልና ጥራይ። ተረዲኹምኒ? ምኽንያቱ ኩሎም እቶም ዶክተራት ዝነበሩ፣ እቶም ዶክተራት ኖ፣ ኖ፣ እዚ ጌጋ እዩ ዝበሉ ኣፎም ተዓፅዮም እዮም። ገለ ብሎክ ተገይሮም እዮም ካብ ሶሻል ሜድያ። ትዊተር ኣግዲፎሞም እዮም ኣካውንቶም። ተረዲኹምኒ? ሕጂ የልዕልዎ ኣለዉ እቲ ታሽምታት። ንምንታይ እቶም ካልእ ሰባት ሕጂ ይሓቱ ኣለዉ? እቶም ዝሰንከሉ ብሰንኪ እቲ ናይ መድሃኒት ዝሞቱን ገለ መለን ሓቢኦሞም ኣጥፊኦሞም እዮም። ተረዲኹም? ተዓሻሺና ኢና ገለ። ቀሽሾምና እዮም ፅቡቅ ገይሮም። ነዚ ኸላይ ፈልጥዎ ነይሮም እዮም። እንዳፈለጡ ነቲ ሰብ እዮም ተላጊፆምሉ። ተረዲኹምኒ? ተላጊፆምሉ እዮም። ምኽንያቱ እላገፁሉ ተዘይነብሩ ነይሮም ደኣ ንምንታይ ነቲ እቲ ካልእ ሓሳባት ክህብ ዝኽእል ሰብ ንምንታይ እቲ ኣንጻር ናይቲ ኮሮና ቫክሲን ዝነበረ፣ ኣንጻር ናይቲ ቫክሲን ዝነበረስ ንምንታይ? ኦኬ፣ እቲ ሕማም ነይሩ እዩ፣ ኦፍኮርስ፣ ኮለል ይብል ኣሎ እዩ ገለ ክሳብ ሕጂ። ግን ከምቲ ሶም ዝብልዎ ሓደገኛ ድዩ ነይሩ? ግዴታ ድዩ ቫክሲን ክንወስድ ነይርና? እቲ ክወስድ ዘይደለየ ንምንታይ ስርሑ ተገዲፉ? ክንደይ ዶክተር ኣብ ፍራንስ እኮ ካብ ስራሖም ተገሊፎም እዮም ስለ ንወስድ ኢና ቫክሲን ዝበሉ። ክንደይ ሰብ እኮ ይስርሑ። ክሓሱ ድዮም እዞም ሰባት እዚኦም? ምኽንያቱ ኣበይ ምሳና እዩ ዘሎ እኮ ሕጂ። ምሳና እኮ እዩ ዘሎ። ኣይከደን እኮ ዋላ ሓደ። ስለምንታይ ግን ቫክሲን ዶ ብዛዕባኡ ዘይንዛረብ? እቲ ቀንዲ ንዛረበሉ ነበርና ንሶም ሓደገኛ ስለ ዝበሉና እምበር ሓደገኛ ስለ ዝነበረ ኣይኮነን። ተረዲኹምኒ? ምኽንያቱ ኣፈራሪሖምና ሰብ ክንቀሳቐስ ከም ዘይክእል ካብ ገዝኡ ጭውጭው ኣቢሎሞ ኩሉ ከተማን ገለን። ተረዲኹምኒ? ሕጂ ሶሪ ከምዚ ኢልና ብጌጋ ኢንፎርሜሽን ሂብናኩም ተጋጊና ኢና ዝበለ ኣሎ ድዩ? የለን። ምኽንያቱ ፈልጡ ነይሮም እዮም ከምኡ ገብሩ ከም ዝነበሩ። ኣይጉድሾምን እዩ። ካልኣይ ክንደይ ሰብ፣ ኩሉ ሰብ ክንደይ ከሲሩ፣ ክንደይ ተበሳጭ ሰብ፣ ገለ ሰብ ዋላ እቲ ናይ ታሽማ ክትገብር ኣይከኣለትን። ክንደይ ፋይናንስን ገለን ድዋዕዋዕ ኢለ፣ ክንደይ ቢዝነስ ይፈሪሱ። ክክሕስዎ ከማን ኣይክእሉን እዮም። በቲ ዝከኣሎም ዋላ ገይሮም ገንዘብ። ሕጂ ማራ ዓብዪ እዩ፣ ናይ ታሽሙ ወዲቑ። ተረዲኹምኒ? እዚአን እየን ነይረን ቁሩብ ካብቲ ድንቁርና ናይዚኦም ዝነግራ ገለ። ካልእ ግዜ ብኻልእ ክሳብ ንራኸብ ኣብ ሰናዩ።